الحمد لله رب العالمين، والصلاة والسلام على أشرف المرسلين، سيدنا وحبيبنا وقائدنا وقدوتنا غر الميامين محمد الأمين، صلوات الله وسلامه عليه وعلى آله وصحابته ومن تبعه بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሓትን ኣሕዋትን፣ ኣላሁ ተዓላ ጀለ ጀላሉሁ ቁርኣን ኣውሪዱልና፣ ከላሙላህ ከም ምዃኑ ኸኣ ኣብ ቁርኣን ብዙሕ ሓቢርና፣ ኣረሱል ሰለላሁ ዐለይሂ ወሰለም ከማን ነጊርና። ኣብዚ እዋን እዚ በጺሕናዮ ዘለና፣ እዚኦም ኣዕዳእ ኣልእስላም ብዛዕባ ቁርኣን ይዋቓዕ እንዳበሉ ብዙሕ ኣያ የምጹልና። እዝን ምዝን ይወቓቓዕ እዩ። ኣላሁ ተዓላ ከምቲ ዝዘከሮ ሰማይን መሬትን ክፈጥራ እንከሎ ኣብ ሽዱሽተ መዓልቲ ከም ዝፈጠረን ነጊርና። እሳቶም እዛ ኣያ እዚኣ ሒዞም መጺኦም ሓንቲ ካብታ ደምጽዋ ሰማይን መሬትን ኣብ ሸሞንተ እዩ ተፈጢሩ፣ ኣብ ሸሞንተ መዓልቲ እዩ ተፈጢሩ እንዳበሉ ይዛረቡና። ሕጂ እንታይ እያ ትብል እዛ ኣያ እዚኣ? ከመይ ጌርና ክንምልሰሎም ንኽእል? ከነብርሃ ኢና። ኢንሻኣላህ እዚኣ ነዞም ሓደ ክልተ ብዙሓት ዝሓቱ ዘለዉ ሰባት መልሲ ንኽትከውን ኢላ ሓጻር ዝኾነት ትምህርቲ ሓቢርና ንስማዓያ። ኣላሁ ተዓላ ኣብ ሱረት ፉሲለት እንታይ ኢሉ? قل أئنكم لتكفرون بالذي خلق السماوات والأرض في يومين وتجعلون له أندادا ذلك رب العالمين። ኣላሁ ተዓላ ይብል ኣሎ ኣብዛ ኣያ እዚኣ፣ በቲ ኣላህ ሰማይን መሬትን ዝፈጠረስ ትክሕዱ ምእማን ትገድፍዎ ዶ? ኣብ ክልተ መዓልቲ ዝፈጠረን እዛ መሬት እዚኣ ኣብ ክልተ መዓልቲ ፈጢርዋ። መሊስኩም ከኣ ንዕኡ ካልኣይ ሳልሳይ ጌርኩም ትግዝእዎ። وجعل فيها رواسي من فوقها وبارك فيها وقدر فيها أقواتها في أربعة أيام سواء للسائلين። እዚ ድማ ኣላሁ ተዓላ መሬት ኣብ ክልተ መዓልቲ ምስ ፈጠረ፣ ዳሕራይ ኣብ ክልተ መዓልቲ ድማ እቲ ኩሉ ሽሻያት ንዕማታት ዝኸውን ጎቦታት ይኹን ሩባታት፣ መሬተት፣ ዝኾነ ይኹን ንወዲ ሰብ ደድልዮ ንኽነብር ኣብ ክልተ መዓልቲ ከኣ ፈጢርወን። ስለዚ እታ ቀዳመይቲ ክልተ መዓልቲ ነታ መሬት ክኸውን ከላ፣ እታ ክልተ መዓልቲ ምስ ጨመረላ ረቢ ክንደይ ኮይና ማለት እዩ? ኣርባዕተ መዓልቲ መሬት ምስቲ ትሕዝቶኣ ናታ ተፈጢረን። ثم استوى إلى السماء وهي دخان فقال لها وللأرض ائتيا طوعا أو كرها قالتا أتينا طائعين። ደሓር ከኣ ኣላሁ ተዓላ استوى إلى السماء ከምቲ ንዕኡ ዝግብኦ ከምቲ ቦትኡ ድሕዞ ናብ ሰማይ ክኸይድ ከሎ ከመይ ገይሩ እዩ ከይዱ ኢልና ክንፈላሰፍ የብልናን። ምኽንያቱ እዚ ነገር እዚ ንዓና ገይብ እዩ፣ ኣብ ገይብ ከኣ ኣሚን ኢልና ክንቅበል ኣለና። فقضاهن سبع سماوات في يومين وأوحى في كل سماء أمرها وزينا السماء الدنيا بمصابيح وحفظا ذلك تقدير العزيز العليم። ذلك تقدير العزيز العليم። ሕጂ ኣላሁ ተዓላ ድማ እታ ሰማይ ኣብ ክልተ መዓልቲ ፈጢረ እያ። ሕጂ ከመይ ኮይነን ኣለዋ ማለት እዩ? ክልተ መዓልቲ መሬት ተደመሮ ክልተ መዓልቲ ናይ ሰማይ ኣርባዕተ መዓልቲ፣ ክልተ መዓልቲ ድማ እቲ ትሕዝቶ ናይ መሬት ንወዲ ሰብ ደድልዮ ኩሉ ተጨሚሩ ክንደይ ኮይኑ ኣሎ ማለት እዩ? ሽዱሽተ መዓልቲ። ላኪን እቲኦም ኣዕዳእ ኣልእስላም ነቲ እስላማይ ዘይፈልጥ እንታይ ይብልዎ? ክልተ መዓልቲ ተወስኾ ኣርባዕተ መዓልቲ ሽዱሽተ ተወስኾ ክልተ መዓልቲ ሸሞንተ። እዚ ቁርኣን ከኣኒ ምስቲ ካልእ ኣያት ይወቃቃዕ ኣሎ። ከምቲ ረቢ ዝበሎ ኣብ ሽዱሽተ መዓልቲ ፈጢረየን ስለ ዝበለ። ስለዚ ንሕና እዚኤን ኣፈጣጥረአን ከምዚ ክኸውን ከሎ መሬት ሰማይን ፈጢሩ ረቢ እቲ ናተን ትሕዝቶአን ከኣ ኣብ ክልተ መዓልቲ ፈጢርወን ኩለን ኣብ ሽዱሽተ መዓልቲ ከም ተፈጠራ እዚ ቁርኣን እዚ ድዋቃዕ የብሉን ከምቲ ረቢ ድበሎ ولو كان من عند غير الله لوجدوا فيه اختلافا كثيرا። እዚ ቁርኣን እዚ ካብ ኣላህ ነይሩ ዶ ካብ ካልእ መጺ ነይሩ ድኸውን ካብ ኣላህ ጀለ ጀላልሁ خالق السماء والأرض ደይመጸ ነይሩ ድኸውን ድጋጮ ኣብቲ ሓበሬታ ደቦ ኣብቲ ዕልምታት ድቦ፣ ኣብቲ ኩነታት ድቦ ኩሉ ምተጋራጨወ ነይሩ፣ ምስተዋቕዐ ነይሩ። ላኪን እንታይ እዩ ዘረድኣና ረቢ ከምኡ ክብል ከሎ፣ ስማዕ እስኻ እታ ደይትኣምን፣ ንዓ ረኣዮ እዚ ቁርኣንና፣ ሓደ ብሓደ ትኽ ኢልካ ረኣዮ፣ ድጋራጮ የብሉን። ኣንታ ደኣመንካ ንዓኻ ቀጥ ከብለካ ኣብቲ ኢማንካ፣ ኣንታ ደይኣመንካ ድማ ንዓ ድለ። ከምቲ ረቢ ድበሎ ብዛዕባ ሰማይ ክዛረብ ከሎ፣ ፈርጂዕ ልበሰረ ሀል ተራ ሚን ፍጡር። ነዛ ሰማይ እስከ ዕርኒኻ ረኣያ፣ ጭዳድ ዶ ገለ ትሪኤላ ኢኻ ይብል። ኣብዚ ድማ ረቢ ንዑ ረኣይዎ እዚ ቁርኣን፣ ብዋቃዕ ዶ ትረኽቡሉ ኢኹም ኣንቱም እዚ ቁርኣን እዚ ካብ ረቢ ኣይኮነን ትብሉ ዘለኹም? ሓደ ክልተ ኣሕዋትና ነዚ ነገር እዚ እቲ ኣተሓሒዞም ደይምርኣይ፣ እዚ ቁርኣን ብዋቃዕ ኮይኑ ይስምዖም፣ እዚ ግን ደይዋቃዕ ከም ምዃኑ ካብቲ ምርዳእና ምጉዳል እዩ። ወላሁ ኣዕለም ወሰለላሁ ዓላ ሰይድና ሙሓመድ ወዓላ ኣሊሂ ወሰሕቢሂ።